በስመ አብ ወወልድ ወመንፈስ ቅዱስ አሃዱ አምላክ። ስድራ እግዚአብሔር አምላክ እግዚአብሔር አምላክና ዝፈትወኩምን ዘፍቅረኩምን ብዘለዓለማዊ ፍቅሩ ንናይ ዘለዓለም ሂወት ዝተፀዋዕኹም ደቂ ዓዶም ንቅዱሳን ከመይ ቀኒኹም፣ ከመይ ሓዲርኩም፣ ከመይ ፀኒሕኹም። ዝኸበረን ዝተመስገነን ይኹን። ስድራ ቤት እግዚአብሔር አምላኽ ከም ፍቓድ እግዚአብሔር ሎማዓንቲ እንመሃሮ ኣርእስቲ ካብ ወንጌል ዮሐንስ ምዕራፍ 4 ፍቕዲ 24 ኮይኑ ኣቦ ኸዓ ከምዚኣቶም ዝበሉ ሰገድቲ እዩ ዝደሊ ዝብል ኣርእስቲ ክኸውን እዩ። እግዚአብሔር አምላኽና እከይ ሓጢአትናን በደልናን ድኻምናን ከይተጸባጸበ ክሳዕዛ ሰዓት እዚኣ ንንስሓ ዝኸውን ዕድመ ሂቡና ረዲኡና ሓልዩና ነዚ ቅዱስ ዝኾነ ቃሉ ክንሰምዕን ክንዛረብን ፈቒዱ እሞ ክብርን ምስጋናን ንዕኡ ይኹኖ። ሕጂ ድማ ነዚ ዝንገረና ዘሎ ቃል እንዛረቦን እንሰምዖን ጥራይ ዘይኮነ ተግበርቲ እንኾነሉ ኣእዛን ልቦናና ክኸፍተልና ቅዱስ እግዚአብሔር ኣምላኽና ቅዱስ ፈቓዱ ይኹነልና። እዚ ቃል እዚ ከምዚ ኣቐዲሙ ክንበበልና ዝጸንሐ ሎማዓንቲ ኣብ ቅዱስ ቤተ ክርስቲያንና ናይ ዕለት ወንጌል ኮይኑ ካብ ዝተነበ ወንጌል ዮሐንስ ምዕራፍ 4 ካብ ፍቕዲ 1 ጀሚሩ በእንተ ሳምራዊት ወይ ድማ ብዛዕባ እታ ሳምራዊት ሰበይቲ ኢየሱስን ሓንቲ ሳምራዊት ሰበይትን ብዝብል ኣርእስቲ ተጻሒፉ ካብ ዘሎ ክፋል መጽሓፍ ቅዱስ እዩ። ኣብዚ ምዕራፍ እዚ ጐይታናን መድሓኒናን ኢየሱስ ክርስቶስ ንዝኽሪ ስሙ ንዘለዓለም ምስጋና ይኹኖም። እነሆ ካብ ናይ ዮሐንስ ዝበዝሑ ብዙሓት ደቀ መዛሙርቲ ከም ዝገበረ ምስ ተሰምዐ ጐይታ ካብ ገሊላ ኸግልስ ነይርዎ። ስለዚ ኸዓ እንታይ ድብል ኣብ ምዕራፍ 4 ፍቕዲ 3 እዚ ምስ ፈለጠ ኸዓ ምድሪ ይሁዳ ሓዲጉ ናብ ገሊላ ተመልሰ ብሰማርያ ኣቢሉ ክሓልፍ ከዓ ግዲ ኾኖ ኢሉ እዩ ዝጅምር እቲ ቃል። ብሰማርያ ክሓልፍ ግዲ ኾኖ፣ ስለዚ እውን ናብ ጥቓእታ ያዕቆብ ንዮሴፍ ወዱ ዝሃባ ምድሪ ዘላ ሲካር እትብሃል ከተማ ሰማርያ መጸ ኢሉ። ስለምንታይ እዩ ግን ነዚ ሰማይን ምድርን ዝፈጠረ ጐይታ ኢየሱስ ብሰማርያ ክሓልፍ ግዲ ዝኾኖ ስለምንታይ እዩ? ሓደ ዕላማ ነይርዎ። ነዊሕ ኪሎሜተራት ይተጓዒዙ ንሓንቲ ሳምራዊት እትብሃል ሰበይቲ ክረክብ እዩ ነይሩ እቲ መደብ። ግዲ ዝኾኖ ዘሎ ምኽንያት ከ ስለምንታይ እዩ? ጐይታና ኢየሱስ ክርስቶስ ካብ ሰማይ ዝወረደሉ ምኽንያት ምድሓን ነብሳት እዩ። ነብስና ኸዓ ኣብ ቅድሚ ኣምላኽ ክብርት እያ። ኣነ ብ ቅድሚ እግዚኣብሔር ክቡር እየ ኣምላኸይ ድማ ሓይለ እዩ ከም ዝበለ እቲ ነቢ፣ ነፍሲ ነፍሲ ወከፍና ድማ ኣብ ቅድሚ ኣምላኽ ክብርት እያ። ስለዚ ነዛ ሓንቲ ነፍሲ ምእንቲ ክሻየጣ፣ ነዛ ሓንቲ ነፍሲ ምእንቲ ከድሕና እዩ እምበኣር ብሰማርያ ክሓልፍ ግዲ ዝኾኖ። ስለዚ እውን ናብታ ያዕቆብ ንዮሴፍ ወዱ ዝሃባ ምድሪ ዘላ ሲካር ትብሃል ከተማ ሰማርያ መጸ። ኣብኡ ኸዓ ዒላ ያዕቆብ ነበረ። ኢየሱስ ድማ ብምኻድ መንገዲ ደኺሙ ኣብ ጥቓታ ዒላ ኣዕረፈ። ሽዑ ፍርቂ መዓልቲ ኣቢሉ ነበረ። ኢየሱስ ከዓ ብምኻድ መንገዲ ደኺሙ። እቲ ዝተኸፍለ ዋጋ እዩ ዝነገረና ዘሎ። ብኣምላኽነቱ ብግርማ መለኮቱ ዝተፈላለየ ተኣምራት ክገብር ዝኽእል ኣምላኽ እዩ። ደመና ጠቒሱ ነታ ደመና ድማ ኣብቲ ዝደለዮ ቦታ ኣዕልብኒ ኣብፅሕኒ ክብል ዝኽእል ኣምላኽ እዩ። ግና ኸ ንምድሓን ደቂ ሰብ ዝተኸፍለ ዋጋ ምእንቲ ክንፈልጥ፣ ንሕና ድማ ኣመና ምእንቲ ከነፍቅሮ ብድኻም ሰብ ተገልጸ። ምእንቲ ምድሓንና ደኸመ፣
ምእንቲ ምድሓና ጠመየ ምእንቲ ምድሓና ጸመአ ኢየሱስ ድማ ብመኻድ መንገዲ ደኺሙ ነበረ እሞ ኣብታ ጥቓዒላ ኣዕረፈ ኢሉ ደቂ መዛሙርትኸ መግቢ ክሸየጡ ከይዶም ነይሮም ስለምንታይ ጐይቶኦምን ንሶምን ስለ ዝጠመ እዩ። ስለዚ እምበኣር ኣብታ ቦታ ከምቲ ኣቦታትና 34 ኪሎ ሜትር እዮም ዝብልዎ 34 ኪሎ ሜትር ተጓዒዙ እዩ ናፍታ ቦታ እቲ ኣበፂሑ። ክንደዚ ኪሎ ሜትር ብእግሩ ተጓዒዙ ክኸይድኒ ከሎ ግና ሓደ ዕላማ ነይሩ፣ ሓንቲ ነፍሲ፣ ብዙሓት ነፍሳት ኣሽሓት ነፍሳት ኣይኮንና ንብል ዘለና፣ ሓንቲ ነፍሲ ኣብ ቅድሚ ኣምላኽ እንታይ ዓይነት ክብሪ ከም ዘለዋ ግን ካብዚ ክንርዳእ ይግባእ ማለት እዩ። ነዚ ሓንቲ ነፍሲ መታን ካብ ጸልማት ናብቲ ዘገርም ብርሃን ከሳገራ በቃ ካብቲ ዝነበረቶ ናይ ሓጢኣት ህይወት ምእንቲ ክሻየጣ ኸድሕና ህይወት ከዓ ምእንቲ ክትለብስ ጐይታና ኢየሱስ ክርስቶስ ደጊምና ንዝኽርስሙ ንዘለዓለም ምስጋና ይኹኖ። ነዊሕ መንገዲ ብምኻድ ደኺሙ ነዊሕ ሰዓታት ከይበልዐ ስለ ጸንሐ ጠሚዩ ጸሚኡ ኣብታ ቦታ እቲኣ ኣዕረፈ ይብለና ማለት እዩ። ሽዑ ፍርቂ መዓልቲ ኣቢሉ እዩ ነይሩ። ሓንቲ ሳምራዊት ሰበይቲ ኸዓ ማይ ክትቀድሕ መጸት ይብለና። ኢየሱስ ድማ ማይ ኰታ ኣስቲይኒ ይበላ። ርእዩ ጐይታናን መድሓኒናን ኢየሱስ ክርስቶስ ነታ ከድሕና ክሻየጣ ዝደለየ ነፍሲ እምበኣር ተጸቢዩ ምስ መጸትከ ፍርቂ መዓልቲ ኣቢላ እያ መጽያ እታ ጓል ኣንስተይቲ ወይ ድማ እዛ ሳምራዊት ሰበይቲ እትበሃል ፍርቂ መዓልቲ እያ መጽያ። ፍርቂ መዓልቲ ማይ ዝውረዶ ሰዓት ኣይኮነን፣ ፍርቂ መዓልቲ እትንቀሳቐሰሉ እዋን ኣይኮነን። ግና ኸ ንሳ ኣብ ግብሪ ሓጢኣት እትነብር ስለ ዝነበረት ካብ ደቂ ዓዳ ድማ ተጸይፎማ ስለ ዝነበሩ እታ ሓጥእ ሰበይቲ እታ ዘማዊት ሰበይቲ እናበሉ ምሕላፍ መንገዲ ስለ ዝኸልእዋ ደቂ ዓዳ ድማ ስለ ዝዋዘያላ ካብ ኩሉ ሰብ መታን ክትሕባእ በቃ ፍርቀ መዓልቲኣ ናብ ማይ ክትወርድ ትመጽእ እታ ሳምራዊት ሰበይቲ። ጐይታ እምበኣር ነቶም ሰብ ዝነዓቖም ነቶም ሰብ ዝፈንፈኖም ንዕኦም በቃ ነቲ ድኻስ ካብ ሓመድ የልዕሎ ምስ መሳፍንቲ ህዝቡ ድማ የቐምጦ ከም ዝብል ነቶም ድኹማት በቃ ክድግፍ ንሓጣኣን ናብ ንስሓ ክጽውዕ ደኣ እምበር ጻድቃን ደልየ ኣይመጻኹን። እቶም ኣብ ድላዮም ሰዓታት ዝመላለሱ ንርእሶም ከም ጻድቃን ዝፈልጥዋ ገለ እኳ ሕፍቲ ወይ ገለ ድማ ሕፍረት ከም ዘይብሎም ዝፈልጡ ሰባት ጐይታ ነዚኦም ከድሕን ኣይመጸን። ምንዳ ነቶም ብሓጢኣቶም ስኒ ነፍሳቶም ዝሳቐያን ዝስቀቓን ዘለዋ ንምድሓነን እዩ ጐይታ ኢየሱስ ክርስቶስ ናብዚ ዓለም እዚ መጸ። ዓርኪ ዘመውትን ዓርኪ ሓጣንን ዘገርም ነገር ግን እቶም ዘማዊት ረኺብና ኢሎም ብዳርባ እምኒ ክቐትሉ ዝደልዩ እቶም እዚኣ ብዙሓት ሰብኡት እትእቱ እያ ኢሎም ዝወቕሱ እንድሕር ዳርእናዮም እቶም ምስታ ዘማዊት ትበሃል ዘላ ብጸልማት ግብሪ ጸልማት ዝገብሩ እዮም ማለት እዩ። ሓጢኣቶም ከይረአዩ ግን ሓጢኣት ካልኦት ክጽብጽቡ ሓጢኣቶም ከይረአዩ ግን ሓጢኣት ካልኦት ከቃልዑ ዝፍትኑ ሰባት እዚኣቶም ክርስቶስ ንምድሓን እዚኣቶም ኣይመጸን። ንመንዳ ነቶም ሓጢኣቶም ጾር ዝኾኖም ነቶም ሓጢኣቶም ስንሸኽሚ ዝኾኖም። ስለዚ እዩ ኣብ ወንጌል ማቴዎስ ምዕራፍ 11 ፍቕዲ 28 እንታይ ዝበለ ኣቱም ኩልኹም እትጽዕሩን ጾር ዝኸበደኩምን ጾር ንዘይከበዶ እዚ መጸዋዕታ እዚ ኣይተዋሃበን። ኣቱም ኩልኹም እትጽዕሩን ጾር ዝኸበደኩምን ናባይ ንዑ ብዙሕ ግዜ ንሕና ንጽገሞ እንታይ እዩ እንታይ ኮይነየ ዘይንስሕ ኢልና ብዙሕ ግዜ ንኣብ ርእስና ሓሳብ ዝመጸና ሓደ ነገር እዩ። ሓጢኣትካ ጾር ኣይኮነካን። ሓጢኣትካ ከም ጽድቂ ኢኻ ትሓስቦ፣ ሓጢኣትካ ከም ጅግንነት ኢኻ ትሓስቦ፣ ሓጢኣትካ ከም ቢዝነስ ኢኻ ትሓስቦ። ሓጢኣትና እንታይ ስለ ንሓስቦ ወይና ጾር ዘይኮነና ሓጢኣትና ከም ሓጢኣት ስለ ዘይንሓስቦ ኣብ ቅድሚ ኣምላኽ ስለ ዘይንርዮ ንርእስና ስለ ኸነተዓባቢ ጻድቃን ምዃንና ከነርኢ ስለ እንውዕል እዚ መጸዋዕታ ንስሓ ኸነዓና ኣይኮነን።
አቱም ኩልኹም እትጽዕሩ ጾር ዝኸበደኩም ናባይንዑ ኣነ ድማ ክዕርፈኩም እትጽዕሩ እንታይ ክትጽዕሩ ጾርኩም ከተራግፉ እትጽዕሩ ሓጢኣትኩም ጾር ዝኾነኩም ናባይንዑ ኢሉ ማለት እዩ። ስለዚ እዛ ሰበይቲ እዚኣ እምበኣር ሓጢኣታት ጾረ ዝኾና ሸኽሙ ኸቢድዋ ድማ ካብ ሰብ እትሕባእ ዝነበረ ሰበይቲ ጐይታ ነዚኣ በቃ ዕረፍቲ ልቢ ክህባ ሰላም ክህባ ሰላም ውሽጢ ክመልሰላ በቃ ምድሓን ክትረክብ ጐይታ ክንዲዚ ዝኣክል ኪሎ ሜተራት ደኺሙ ጠሚኡ ክንዲዝ ዋጋ ኸፊሉ እዩ ናብቲ ቦታ እትተረኺቡ። ምስ መጸት ድማ እንታይ ክብል እዩ ዝተዛረበ ኢየሱስ ድማ ማይኮታ ኣስቲኒ በላ። ደቂ መዛሙርቱ ግና መግቢ ክዕድጉ ናብ ከተማ ኸይዱም ነበሩ እዩ። ኣይሁድ ምስ ሳምራውያን ኣይተሓባበሩ ነበሩ እሞ እታ ሳምራዊት ሰበይቲ ንስኻ ኣይሁዳዊ ኸለኻስ ካባይ ካብ ሳምራዊት ከመይ ድኣ ካባይ ካብ ሳምራዊት ሰበይቲ ድኣ ከመይ ኢልካ ማይ ክሰቲ ትደሊ ኣለኻ በለቶ። ነስተውዕለሉ እሞ እቲ ቓል ማይኮታ ኣስቲኒ ምስ በላስ እንታይ ኢላ መሊሳትሉ ኣነ ሳምራዊት ሰበይቲ እየ ንስኻኻ ኣይሁዳዊኻ ከመይ ኢልካ ድኣ ካባይ ካብ ሳምራዊት ሰበይቲ ማይ ክትሰቲ ደሊኻ። ጐይታ ድመለሰላ ግን ንርአዮ ህያብ ኣምላኽን እቲ ኣስቲኒ ዝብለኪ ዘሎ መን ምዃኑን እንተ ትፈልጥስ ንስኽ ምለመንክዮ ነርኪ ንሱ ኸዓ ማይ ህይወት ምሃበኪ ነይሩ ኢልዋ። ነስተውዕል ንሱ ንዘለዓለም ኣብኣ ክነብር ዝኽእል ማይ ህይወት ምድሓን ነብሳ ሰማያዊ ጸጋ ክህባ መጺኡ ንሳ ኸዓ ብዓልየትነት ጌራ ክድርቶ ትፍትን ኣላ። ሎሚ ነስተውዕለሉ እግዚኣብሔር ኣምላኽና ካብ ሞት ናብ ህይወት ዘሳግር ካብ ጸልማት ከዓ ናብቲ ዘደንቕ ብርሃን ዘሳግር ካብ ባርነት ከዓ ናብ ሓርነት ደቂ ኣምላኽ ዘሳግር ቅዱስ ወንጌል ሂብና ቤተ ክርስቲያን ድማ ነዚ ሓደራ ዝተሰኪማ ኣብ ነፍሲ ወከፍ ስድራ ቤት ስጋ ዝለበሰ ዘበለ ኩሉ ምድሓን ክርኢ እዩ ከም ዝብል ንምድሓን ነብሳትና ኣብ እትሰርሓሉ ዘላ እዋን ብዙሓት ግና ነዚ ናይ ወንጌል ዕዮ ብዙሓት ግና ነዚ ናይ ምድሓን ስራሕ ብዓሌትነት ብወገንነት ክንድርቶ ንፈትና ኣለና። እግዚኣብሔር ይቕረበለልና ማለት እዩ። እቲ ጐይታ ኢየሱስ ክርስቶስ ንምድሓና ክንደይ ኪሎ ሜተራት መጺ ኣሎ ነስተውዕል። እቲ እግዚኣብሔር ኣምላኽና ሒዝዎ ዘሎ ዕላማ ኣብታ ሰበይቲ ሒዝዎ ዘሎ ዕላማን ንሳ ሒዛቶ ዘላ ኣጠማምታ ንሞ ንርኣዮ ልክዕ ነዚ ዘመንና ይመስል ነቲ ንምድሓን ብዙሓት ዝኸውን ወንጌል ኣብ እዝኒ ሰባት ንኸይበፅሕሲ ብዙሓት ከዓ ብወገንነት ብዙሓት ከዓ ብዓሌትነት ክንድርቶ ንውዕል ኣለና ማለት እግዚኣብሔር ይቕረበለልና። ነስተውዕል ግና ሃዋርያ ቅዱስ ጳውሎስ ንጢሞቴዎስ ወዱ ኣብ ቀዳማይ ምዕራፍ ኣብተን ቀዳሞት ቁፅርታት እንታይ እዩ ዝምዕዶ እንድሕር ዳ ኢልና እዚ ሎሚ ኣብ ክርስትያናት ኣጋጢሙ ዘሎ ውድቀት ኣብቲ ዘመን እቲ እውን ስለ ዝነበረ ከምዚ እዩ ዝብሎ ኣብ ቀዳማይ መልእኽቲ ጳውሎስ ናብ ጢሞቴዎስ ምዕራፍ 1 እንተ ዳ ርኢና ከምቲ ምዕር ቁፅሪ 3 ከምቲ ናብ መቄዶንያ ክኸይድ ከለኹ ዘመሓፀንኩኻ ኣብ ኤፌሶን ጽናሕ ገሊኣቶም ዝተፈለየ ትምህርቲ ከይምህሩ ኣዝዝ ምስ በለ ቁፅሪ 4 ናብ ፅውፅዋያትን መወዳእታ ናይ ዘይብሉ ቁፅሪ ወለዶታትን ከየድህቡ መዓድ እዚ ነገር እዚ ክትዕ እምበር ኣብቲ ብእምነት ዝርከብ ናይ ኣምላኽ መደብ ዝጠቕሞ የብሉን። ስለ ቓላቱ እግዚኣብሔር ኣምላኽ ዝኸበረን ዝተመስገነን ይኹን። ገሊኣቶም ዝተፈለየ ትምህርቲ ከይምህሩ ኣዝዝ ቁፅሪ 1 ካልኣይ ናብ ፅውፅዋይ ከየድህቡ ብዙሕ ፅውፅዋያት እዩ ዘሎ ኣብዚ ዓለም እዚያ መወዳእታ ናብ ዘይብሉ ቁፅሪ ወለዶታት ገሊኣትና ፍሉያት ዓሌት ምዃንና ኢና ንኣምን ገሊኣትና ፍሉያት ህዝቢ ምዃንና ኢና ንኣምን ገሊኣትና ኣዚና ካብ ገሊኣቶም ዝተፈልዩ ጭዋታት ምዃንና ኢና ንኣምን ቁፅሪ ወለዶታትና እናፀብፀብና ኸዓ ንምካሕ ዘገርም ነገር እዩ። ብዛዕባ እዚ ግን እንታይ ኢሉ ኣሎ እዚ ነገር እዚ ክትዕ ዘምፅእ እምበር ኢሉ ኣብቲ ብእምነት ዝርከብ ናይ ኣምላኽ መደብ ዝጠቕሞ የብሉን ኣብቲ ብእምነት ዝርከብ ናይ ኣምላኽ መደብ
እዛ ቃል እዚኣ ሞ ነስተውዕለላ ኣብቲ ብእምነት ዝርከብ ናይ ኣምላኽ መደብ እግዚኣብሔር መደብ ኣለዎ። እግዚኣብሔር ሓሳብ ኣለዎ። እግዚኣብሔር ዕላማ ኣለዎ ኣብ ሂወትካ። እግዚኣብሔር ኣብ ሂወትና ዕላማን መደብን ኣለዎ። መደቡ ኸ እንታይ እዩ? ዘለኣለማዊ ምድሓን ናህና ማለት እዩ። ኣብዚ ናይ ኣምላኽ መደብ እዚ ዓሌታውን ወገናውን ዝኾነ ኣተሓሳስባ ዝጠቕሞ የብሉን። ክትዕ ጥራይ ዘምፅእ ማለት እዩ። ኣብ ክርስቶስ ሌላን ጉሌላን የለን። ኣብ ክርስቶስ ኣይሁዳውን ኣረማውን ዝበሃል የለን። ኣብ ክርስቶስ ጽርኣውን እብራውን ዝበሃል የለን። ኩልናስ ካብ ዘይጠፍእ ዘርኢ ከም ብሓድሽ ብሕያውን ዘለኣለማውን ቃል እተወለድና ካብ ፍቓድ ሰብኣይን ሰበይትን ዘይኮነስኒ ብሕያውን ዘለኣለማውን ቃል ከም ብሓድሽ ተወለድና ካብቲ ካብ ኣቦታትና ዝተቐበልናዮ ከንቱ ዝኾነ ሕይወትከ ብደም እተኣበርን ርኽሰትን ዘይብሉ ጐይታ ኢየሱስ ክርስቶስ ዝድሓና ሓደሽቲ ፍጥረታት ምዃንና ንፍለጥ። ብክርስቶስ እንተሊና ንሕና ሓደሽቲ ፍጥረታት ኢና። ስለምንታይ ኢና ደኣ እሞ ናብ ቅፅሩ ወለዶታት እንምለስ? እዛ ሳምራዊት ሰበይቲ እምበኣር እዚኣ ፈቲና ንሱ ብዛዕባ እቲ ዘለኣለማዊ ምድሓንናታ ብዛዕባ እቲ ንዘለኣለም ኣብኣ ዝነብር መንፈስ ቅዱስ እናተዛረበ ኸሎ ንሳ ግና ብዛዕባ ዓሌት ቆፂራ ኣነ ኣይሁድ ኣነ ሳምራዊት እስኻ ኣይሁዳዊ እስኻ ወዲ ዓዲ ክስቶ እስኻ ወዲ ዓዲ ክስቶ እስኻ ሓወስቶ እስኻ ሓዊ ክስቶ ኣብዚ ውዱቕ ዝኾነ ናይ ዝዓለም እዚ ኣመንነት እያ ጸኒሓቶ። ኣብኡ ምፅናሓ ንክርስቶስ ኣየገረሞን። ምክንያቱ እሱ ፈሊጡ እዩ ካብ ውድቀታ ኸልዕላ መፂ እሱ ፈሊጡ እዩ ካብ ውድቀታ ከልዕላ መፂ እዩ። ኣብዚ ዘመን እዚ እትዘጉሂ ግና እንታይ እዩ? እቶም ኣብ ውድቀ ንዝወደቑ ከልዕሉ ዝተጸበናዮም ኣገልገልቲ እቶም ካብ ውድቀት ከልዕሉ ዝተጸበናዮም ኣገልገልቲ ኣብቲ ውድቀት ምምላሶም እዩ ማለት እዩ። እግዚኣብሔር ይቕረበለልና ነስተውዕል እምበኣር እንታይ ኢሉ ንስኻ ኣይሁዳዊ ኸለኻስ ካብ ሳምራዊት ሰበይቲ ደኣ ከመይ ኢልካ ማይ ክትሰቲ ትልምና ኣለኻ በለቶ። ኢየሱስ ድማ ህያብ ኣምላኽን እቲኣስቲ ንዝብለክ ዘሎን መን ምዃኑ እንተ ትፈልጥስ ንስኽ ምለመንክዮ ነይሩ እዩ ንሱ ኸዓ ማይ ህይወት መሃበክ ነይሩ ንሱ ኸዓ ማይ ህይወት መሃበክ ነይሩ ማይ ህይወት መሃበክ ነይሩ ኣየናዩ ማይ ህይወት ጸኒሕና ክንርአ ኢና። እታ ሰበይቲ ድማ ጐይታይ መቕዲሕ የብልካን እዚ ዒላ እዚ ኸዓ ዓሚቕ እዩ እቲ ማይ ህይወት ደኣ ካበይ ከተምፅኦ ኢኻ ንስኻ ዶ ካብቲ ነዚ ዒላ እዚ ዝሃበና ኣቦና ያዕቆብ ተዓቢኻ? እዘን ኩለን እዛ ሳምራዊት ሰበይቲ ተምፀአን ዘለዋ እዘን ኩለን ኣብ ህይወትና ሸኸርከር ዳበላ ደሸግራና ዘለዋ ብሕብረት ከዓ ተኣካል ክርስቶስ ዝኾነት ቤተ ክርስቲያን ብሓድነትን ብሕብረትን በቃ ነቲ መድሓኒኣ ዝኾነ ኢየሱስ ክርስቶስ ከይትምስክርን እዋ ንምድሓን ብዙሓት ድማ ብሕብረት ወንጌል ኣምላኽ ከይተስፍሕን ንስሓ ተሰቢኹ ድማ ብዙሓት ብስጋ እንደምን ወልደ እግዚኣብሔር ተሓቲሞም ናይ ኣምላኽ ዝኾኑሉ ኣገልግሎት ከይተገልግል ዝዕንቅፁና ዝኣስሩና ዘሰናኽሉና ዘለዉ ኩሎም ያሳ ትዛረቦም ደላ ካልኣይ ሕቶ ኸዓ እምበኣር ኣልዒላ ስኻ መቕዲሕ የብልካን እዚ ዒላ ኸ ዓሚቕ እዩ ዝብል ሎጂክ ማለት እዩ። ኩሉ ግዜ ኣብዚ ዓለም እዚ እንታይ ኣሎ? ገሊኣቶም ነቲ ናይ ምድሓን ወንጌል ብሎጂክ እንታይ እዮም ክገብሩ? ሎጂክ ማለት እንታይ ማለት እዩ? ስነ እንታይ ሞገት ኢና ንብሎ? ስነ ፍልጠታዊ ሞጎት ንበሎ ድሓነ ስነ ፍልጠታዊ ሞጎት ክንብሎ ንኽእል ኢና። ምናልባት ድገልፆ ድ ኣይገልፆን ስነ ፍልጠታዊ ሞጎት እናምፁ ነቲ ናይ ምድሓን ወንጌል ክብድህዎ ይፍትኑ ገሊኣቶም ማለት እዩ። መቕዲሕ የብልካን እዚ እውን እንታይ እዩ ትብለላ? ዓሚቕ እዩ። ግና ኸ ክርስቶስ ኣምላኽና ልዕሊ ኣእምሮ ምዃኑ ክርስቶስ ኣምላኽና ሰማይን ምድርን ዝፈጠረ ምዃኑ ነቲ ኣቐዲሞም ንሳቶም ሞጎት ኢሎም ከም ፅእዎ ዝኽኣሉ ግና ንሱ ልዕሊ ኩሉ ባህሪ ምዃኑ ብማያማይ ብምጓዓዝ ምዉታት ብምትንሳእ ካብ ሞት እውን ብሓይለ ስልጣኑ ብምትንሳእ ናብ ሰማያትን ብምዕራግ ንኩሉ ጥበብ ጠቢባን እዚ ዓለም እዚኣ እንታይ ገይርዎ እዩ? ከንቱ ገይርዎ እዩ ማለት እዩ።
نستوعب نسخادو كابت نزعي لازي زهبنا يا قبت عبيخة قال احطهم تيا سالسا ازخا انتايو ازخا امعالتاو هيوتنا من يعبي زبل كركر تلعيلو اللو ابزل لقوان من يحق انيا من يعبي اتي امونغو هواريات تلعيلو زنبرا كركر وكويو هواريات سني سموم اب سمايات تصحفك حقوسو انا تنقروم سماياوي سلطان توهيبوهم كنسو اتزاقرم نقر نساتهم قنان تيام اما اخولهم من يعبز بالكركر قال اتلعيلو مالتي من يعبز بالكركر ابتي قويتانا ييسوس كريستوس قبروز نبرا مزدر الراب قنان تاي نستوعل نت نسات حتوز نبرت ايكون انتاي دقبر نيرو زمل سلا نيرو ناقويقي ايكون اندقاتو نيرو ما مقدح الله كادو يبل كان ولني كابز خمس اي خمس خا تغبر كون يكون النيرو ملسو تزغر مالتي كابي اقوب دو تعبي خا او عبي انا يفطيرو يقبل خل نيرو نتي خت متان خقارصو هو يا خابي اقوب دو تعبي خا او عبي انا ندي عبي اذا توم اغلغلتون كلنا نفس وقفنا كن مهارو زغب اناي مالتي شيطان ابزدالو متصاودي اتينا نحن زخونا زيت اقم قال سخن قبر اين مبر نبت مدب املاخ اذا نغرات اذا ابت املا ابت بامنت تركب ن املاخ مدب زيت اقمو يغلون الو اربعه نطب يغيرولو هاريا قدس باولوس اب زيت اقم نستو علم بار شعو انت ايلوا نسخادو كابت نزي علاز ذهبنا يا عقوب تعبي خامس ولتو نسون دقون مالون او ستيو بلتو ايسوس دما كابت ما كابز ماي كابزي ماي ازي ست زبله مليسو خصميو كابت انا زهبو ماي ست غنا نتي انا زهبو ما ات انا زهبو ماي او نزل عالم هيوت زفلفل عين ماي كخونو ينبر نزل عالم اي كصمئن ايو ስለቃላቱ እግዚአብሔር አምላክ ዘኸበረን ተመስገነን ይሁን ካብተ አነ ዝህቦ ማይ ዝሰቲ ግና ደግሞ አይክጸምእኒ እንታይዳ እተ አነ ዝህቦ ማይ አኡ ንዘል ዓለም ፈልፋሊ ማይ ክኸውን ይልዎ አየናዩ ጎይታና ኢየሱስ ክርስቶስ ዝህበና ማይ እሞ አባና ከንዘል ዓለም ዝነብር ማይ አየናዩ መን እዩ እዚ ማይ እዚ ጎይታናን መድሐይናን ኢየሱስ ክርስቶስ አወንጌል ዮሐንስ ምዕራፍ 7 ፍቅድ 37 ማህይወት ብዝብል አርእስቲ አንጥይሩ ይምህረና ወንጌል ዮሐንስ ምዕራፍ 7 ፍቅድ 37 ታይ ዝብል በታ መወዳአታን አባይን መዓልቲ ናይት በዓል ኢየሱስ ደው ኢሉ በዓቢ ድምጺ ዝጸመአን ተሎ ናባይ ይምጻሞ ይስተ እቲ በዓይ ዘአምን ከምቲ ጽሑፍ ዝብሎ اوش طرباتات ماي هيوت كوحزي ان بلا تزارب ازي بزعبا اتي اتوم بوؤز امنو زقبلوا كقبلوا زلوا منفس قدوس يتزارب مخنياتو يسوس جنا اي كبرن نبرمو منفس قدوس اي وردن سلا قالاتو اغزابير املاح اغزابير املاحنا زخبرن استمسغنن يخون እቲ ስኽተት ልምንንስ ካብቲ ኣነ ዝህበኩም ማይ ህይወት ዝሰት ግና ንዘል ዓለም ኣብኡ ፈልፋሊ ማይ ህይወት ክኸውን እዩ ተባሂሉ ዘሎ መን እዩ እንድሕር ዳ ኢልና ባዕሉ ጎይታ እንታይ ኢሉ መሊሱልና ኣሎ ወንጌላዊ ዮሃንስ እንታይ ኢሉ መሊሱሉሎ እዚ ማይ ህይወት ዝበሃል ዘሎ ብዛዕባ እቲ ብጎይታ ብኢየሱስ ክርስቶስ ዝኣምኑ ዘበሉ ኩላቶም ክቕበልዎ ዘለዎ መንፈስ ቅዱስ እዩ ዝተዛረበ ጎይታ ኢየሱስ ገና ኣይከበረን ነበረ እሞ መንፈስ ቅዱስ ኣይወረደን ነበረ ኣብዚ ቓል እዚ ስከነስተውዕል እቲ ጎይታ ኢየሱስ ክርስቶስ ዝህበና ኣብ ህይወትና ወይ ድማ ኣብ ውሽጥና ኸዓ ንዘለዓለም ዝነብር ፈልፋሊ ማይ ህይወት መን እዩ እንድሕር ዳ ኢልና መንፈስ ቅዱስ እዩ ቤተ ክርስቲያን معالتاوي اب قداسيا فنو صقا منفس قدوس لالين صقا منفس قدوس نابانا انتي غبر تبل فنو ولنا سددلنا تبل مغنياتو بزي منفس قدوس زنبر سب
ድሩቅ ዝኾነ ህይወት እዩ ዝነብር። ብዘይ መንፈስ ቅዱስ ዝነብር ሰብ ፍረ መንፈስ ቅዱስ ዝኾኑ ፍቕሪ፣ ተስፋ፣ ሓጎስ፣ ርእስኻ ምግታእ ዝኣመሰሉ ናይ ቅድስና ፍሬታት ክፈሪ ኣይክእልን እዩ። ብዘይ መንፈስ ቅዱስ ምስ እግዚኣብሔር ኣምላኽና ዘለና ዝምድና ዝተበትከ እዩ ማለት እዩ። ምኽንያቱ ንሕና ምስ ኣምላኽና እንራኸበሉ ብን እዩ እንድሕር ዳኢልና ብክርስቶስ ምስ ኣመንና ብጥምቀት ኣቢልና ዝተዋህብና እዮ። ኣብ ውሽጥና ኮይኑ ኣባ ኣቦ ኢሉ ዝፅውዕ መንፈስ ሓቂ እዩ። እዚ መንፈስ እዚ እዩ ማለት እዩ እቶም ብኡ ዝኣምኑ ክቕበልዎ ዘለዎ መንፈስ ሓቂ መንፈስ ቅዱስ። ኣብታ መወዳእታ ግን ሓንቲ ነገር ኢሉ ኢየሱስ ኣይከበረን ነበረ እሞ መንፈስ ቅዱስ ኣይወረደን ነበረ። ኢየሱስ ክርስቶስ ኣብ ዘይከበረሉ ልቢ መንፈስ ቅዱስ ኣይወርድን እዩ። ኢየሱስ ክርስቶስ ኣብ ዘይከበረሉ ቤት መንፈስ ቅዱስ ኣይወርድን እዩ። ምኽንያቱ መንፈስ ቅዱስ ንምንታይ እዩ ዝመፅእ እንድሕር ዳኣልና ነቲ ዝተሰብከልና ሓቂ ብፍቕሪ ምስሰማዕናዮ ብፍቕሪ ምስ ሰማዕናዮ ብልቢ ድማ ምስ ኣመንናዮ ሽዑዩ መንፈስ ቅዱስ ነቲ ዝኣመንናዮ ቃል ሓቂ ምዃኑ ክምስክር ንሕና ድማ ክነብረሉ እንኽእል ጸጋ መታን ክህበና መንፈስ ቅዱስ ናባና ዝወርድ ማለት እዩ። ስለዚ እንታይ ይብል ኣብ ኤፌሶን ምዕራፍ 1 እንተ ዳ ርኢና ሐዋርያ ቅዱስ ጳውሎስ ከምዚ ይብል ፍቕዲ 13 ንስኻትኩም ውን ነቲ ናይ ምድሓንኩም ወንጌል ዝኾነ ቃል ሓቂ ምስ ሰማዕኹም ንስኻትኩም ውን ነቲ ናይ ምድሓንኩም ወንጌል ዝኾነ ቃል ሓቂ ምስ ሰማዕኹም ብኡውን ምስ ኣመንኩም በቲ ዘተስፈዎ መንፈስ ቅዱስ ሓቲሙ ናቱ ገበረኩም። ስለዚ መንፈስ ቅዱስ ኣብ ልብና ዝመላለስ፣ መንፈስ ቅዱስ ኣብ ልብና ዝሕተም፣ ንሕና ድማ ቤት መቕደስ ኣምላኽ ምሕደሪ መንፈስ ቅዱስ እንኸውን ብኸመዩ እንድሕር ዳኢልና ነቲ ዝንገረና ናይ ምድሓና ወንጌል ብፍቕሪ እንታይ ምስ ገበርናዮ ምስ ሰማዕናዮን ምስ ኣመንናዮን ኣብቲ ቃሉ ዘለዎ መንፈስ ቅዱስ ከዓ ኣሎ ማለት እዩ። ስለዚ ነቲ ቃል ወንጌል ምስ ሰማዕናዮ፣ ስለዚ ሓደ እምበኣር ብፀጋ መንፈስ ቅዱስ ክዓቢ ዝደሊ ካባና እንድሕር ዳ ኣሎ ናብ ቃሉ ክምለስ ኣለዎ ኣብ ቃል እግዚኣብሔር። ምኽንያቱ እዚ ቃል እዚ ጐይታ እንታይ ኢሉ እዩ እንሆ እዘን ቃላት እዚኣተን እህበኩም ኣለኹ ቃላት መንፈስን ህይወት ከዓ ይህባ ከም ዝበለ ማለት እዩ። መንፈስ ቅዱስ ንቓሉ ከኽብር እዩ ዝመፅእ ማለት እዩ። ኣነ ትሕት ክብል ንሱኸ ልዕል ክብል ይግባእ። ንክርስቶስ ልዕል ንምባል ስኒ ዝተኸፍለ ዋጋ ይከፈል። ደቂ ዓደይ ድዮም ክፀርፉኒ ይፅረፉኒ፣ ውሽጣዊ ገበነይ ዲ ክቃልዕ ይቃልዕ። ክርስቶስ ግና ልዕል ይበል፣ ክርስቶስ ግና ክብ ይበል፣ ንሱ ግና ይንገስ። እዚ እታ መሰረታዊ ሓሳብ ማለት እዩ። ኩሎም ደቂ ዓዳ ሒዛቶም ናብኡ መፀት እሞ ካብ ክርስቶስ ሰሚዖም ከዓ እንታይ ገበሩ? ኣመኑ። ኣብ መወዳእታ እንታይ እዮም ዝብልዋ? እቶም ሳምራውያን ከዓ ናብኡ መፂኦም ምስኣታቶም ነታ ሰበይቲ ከዓ ደጊምሲ በዓላትና ሰሚዕና ኢና ደኣ እዚ ሰብ እዚ ብሓቂ ክርስቶስ መድሕን ዓለም ምዃኑ ፈሊጥና እምበር ብዘረባኺ ኣይኮናን ዝኣመንና ይብልዋ ነበሩ ማለት እዩ። ሰላቓላቱ እግዚኣብሔር ኣምላኽና ዝኸበረን ዝተመስገነን ይኹን። ስለዚ ኣብ ህይወትና ከምዚ ዓይነት ለውጢ የድልየና ኣሎ። ኣብ ውድቀትና ከተንስኣና ዝተላዓለት ዝተላእኸት ኢድ ኣላ ማለት እዩ። ፈኑ እዴከ እምኣርያም ኣድህነኒ ወባልሃኒ እማይ ብዙህ ወእምእዴሆሙ ለደጭቀ ነችር ዘማራይ ዳዊት ስኒ ከምዚ ኢሎም እዮም ዝጭርሑ ነይሮም። ኢድካ ካብ ላዕሊ ካብ ሰማያት ለኣኽ ካብ ማያት ካብ ብዙሕ ማዕበላት ኣድሕነኒ ካብ ደቂ ጓና ከዓ ርድኣኒ ካብ ደቂ ጓና ዝተባህሉ ኣጋንንቲ ካብ ፈተነታት ናይ ዝዓለም እዚኣ ርድኣኒ ኢድካ ስደድ። እግዚኣብሔር ኣምላኽና ድማ ቅልጽሙ ዝኾነት ንጐይታ ኢየሱስ ክርስቶስ ልኢኹልና እንታይ ካብ ሓመድ ምእንቲ ከልዕለና ማለት እዩ።
ስለዚ እዚ መልእኽቲ እዚ እያ ቤተ ክርስቲያን በዝሎም መዓንቲ እትሰብከልና ዘላ። ኣቦ ከምዚኣቶም ዝበሉ እንታይ ዝደሊ? ሰገድቲ እዩ ዝደሊ። እንታይ ዝበሉ? ካብ ወገናዊ ኣተሓሳስባ ወፂኦም፣ ካብቲ ናይ ዓለማዊ ስነ መጎት ወፂኦም፣ ካብቲ ምብልላ ፃነድ ዓብስኻ ዝብል ወፂኦም፣ ክብረት ገዛ ርእሶም ዘይኮነስኒ ክብሪ ኣምላኽ ዘቐድሙ እሞኸ ብመንፈስ ቅዱስ ዝተመልኡ ኣገልገልቲ፣ ብመንፈስ ቅዱስ ዝተመልኡ ምእመናን፣ ብመንፈስ ቅዱስ ዝተመልኡ ህዝቢ ኣምላኽ ክንኮኖ በዝኸ ንሕና ንዓናን ነቶም ዝሰምዑናን እነድሕነሉ ኣገልግሎት ክኾነልና ቤተ ክርስቲያን ኣሎ መዓንቲ እዚ መልእኽቲ እዚኣ በእንተ ሳምራዊ ብዛዕባ እታ ሳምራዊ ሰበይቲ ብዝብል ኣርእስቲ ሎማዓንቲ ሂባትና ዘላ ትምህርቲ ሂባትና ዘላ ማለት እዩ። ስለዚ ነዚ ዝመፀና ዘሎ ናይ ፆም እዋን ፆም ኣርበዓ ይጅመር ኣሎ ማለት እዩ ክንዳለወሉ ይግብኣና ማለት እዩ። እግዚኣብሄር መደብ ስለ ዘለዎ ቅዱሳን ኣቦታትና ድማ ስጋና ንፍቓድ ነፍስና እነግዝኣሉ ቅዱስ ዝኾነ ስርዓት ሰሪዓ ቤተ ክርስቲያንና ክንፀውም ኣዚዛትናላ ማለት እዩ። ስለዚ ክንዳሎ ይግብኣና ነዚ ሰሙን ፆም ኣርበዓ ክንፀውም ስለ ዝኾንና ንስሐ ኣቲና ተዳሊና ናይ ጸሎት መደባትና ሰሪዕና ብኸመይ መንገዲ ኸ ኣብ ቅድሚ ኣምላኽ ትሕት ንብል መደብ ኣውፂና ክንቀርብ እዩ ዝግብኣና ማለት እዩ። እምበር ፆም ኣርበዓ ከም ኩሎም ፆም ኣርበዓታት እውን ክሓልፍ ይኽእል እዩ ከይረብሓናሉ መንፈሳዊ ረብሓ ከይረኸብናሉ ክሓልፍ ይኽእል እዩ። ስለዚ ግን ኣቦ ከምዚኣቶም ዝበሉ ፀወምቲ እዩ ዝደሊ እሞ እቲ ዝፀውም ዘበለ ኩሉ ብመንፈስን ብሓቅን ክፀውም ይግባእ ከም ዝበለ ንስሐ ኣቲና ርእስና ኣብ ቅድሚኡ ትሕት ከነብል እግዚኣብሔር ብፀጉኡ ይደግፈና። ነቲ ተምሃርናዮ ትምህርቲ ተዛረብትን ሰማዕትን ጥራይ ዘይኮነ ተግበርቲ ክንከውን ኣብ ህይወትና 36 ሰናይ ፍረ ክንፈሪ እግዚኣብሔር ኣምላኽና ቅዱስ ፍቓዱ ይኹነልና። ነዚ ቃል ነዚ ህያው ቃል ተቐቢልናን ሰሚዕናን ብማየ ንስሓ ክንሕፀብ ብስጉኡን ደሙን ክንሕተም ብፍቕሪ ኣሕዋት ክንስለም ነቲ እትመፅእ መንግስቲ ድማ ዝተዳለና ኮይንና ክንርከብ እግዚኣብሔር ኣምላኽ ምሕረቱ የብዝሓልና። ኣዴና ቅድስተ ቅዱሳን ድንግል ማርያም ብማሉዶታ ቅዱሳን እግዚኣብሔር መላእክት፣ ነቢያት፣ ሃዋርያት፣ ጻድቃን ሰማዕታት ኣይፈለዩና። በዝሎ መዓንቲ ናይ ቅዱስ ገብርኤል በረኸትን ረድኤትን ድማ ምስ ኩልና ህዝበ ክርስቲያን ይኹን። ጸጋ ጐይታናን መድሓኒናን ኢየሱስ ክርስቶስ ፍቕሪ ኣምላኽ ሕብረት መንፈስ ቅዱስ ምስ ኩልና ይኹን።